ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ። ንስኹም እውን ሰላም ክትኮና በዓልቲ ሙሉእ ተስፋ። ምሳኹም ዘለኹ ሓፍትኹም ዓይኖም እየ። ንሎሚ ኸዓ ከም ትሪኦ ዘለኽን ከመይ ዝበለ ጉልሕምሕም ዝብል እንጀራ ዘየሕፍር ከመይ ጌርና ነዳሉ እየ ሒዘልክን መፅየ ዘለኹ። ብሓደ ሓቢርና ንጀምር። ክሳብ መወዳእታ ትከታተላኒ ብኽብሪ ዕድመክን። ሳብስክራይብ ምግባር ከዓ ኣይትረስዑ ኢኹም። ሕጂ ብዚ 1 ኪሎን ፈረቓን ዝኸውን ጣፍ በይኑ ማለት እዩ፣ ቀይሕ ጣፍ፣ በዚ ማሽን ገይረ ክለውሶ እየ። ማሽን እንተዘይብልክን ከዓ ብኢድክን ጌርክን ግን ፅቡቅ ጌርክን ሕስይ ከተብልኦ ኣለክን፣ ምሕሳይ ስለ ዝደሊ እቲ እኽሊ ማለት እዩ። ኖርማል ከምዚ ከይሓሰኻ እውን ክትገብር ትኽእል ኢኻ፣ ግን ፅቡቅ ኣይመፀልካን እዩ። እንድሕር ተዘይደኺምካሲ ፅቡቅ ጣይታ ስለ ዘይተውፅእ ፅቡቅ ጌርክን ክትሓስዮ ኣለክን። ሶሪ። ሕጂ ብዚ ከዓኒ ከም ትሪኦ ዘለኽን ፅቡቅ ገይረ ሓስየ ምስ ወዳእኹ ኣብ ከምዚ መባኹዕቲ ገይረ ብታሕቲ ከምኡውን ተጣፈይ ናብኡ ግልብጦ ኣለኹ። ምቑጣኑ ከዓ ከም ትሪኦ ዘለኽን ማለት እዩ። ኣብዚ ሕፅር ኣቢለዮ እምበር 10 ደቂቕ ዝኾነ በቲ ማሽን ገይረ ሃሪመዮ ማለት እዩ። ሕጂ ብዚ ማይ ብላዕሊ ብዙሕ ዝበለ ማይ ገይረ ከምኡውን ሓንቲ ንእሽቶ ማንካ ኣባዓኸ ማለት እዩ ዝተጣሕነ ከምዛ ትሪኣ ዘለኽን ከዲነ ን3 መዓልቲ ክገድፋ እየ ማለት እዩ። ኣብዚ ከዓ ምስኡ ዝኾነኒ 1 ኪሎ ፊኖ ዝተመወቐ፣ ዝኾነ ዓይነት ፊኖ ማለት እዩ። ኣነ ግን እዚ ናይ ሊድል ፊኖ እየ ዝጥቀም፣ እሱ እየ ከዓ ዝፈትዎ። ከምኡ ከዓኒ ሓንቲ ኩባያ መሸላ፣ ከምኡውን ሓንቲ ኩባያ እዚ ቀይሕ ጣፍ እዩ ዝብል ግን ዳጉሻ ይመስለኒ፣ ናይ ኣብ እንዳ ዓረብ ወይ እንዳ ህንዲ ድኳ እውን ትለክን። ኣብዚ ስእሊ ክገድፈልክን እየ ደሓን እቲ ዝተጠቐምኩሉ እቲ ናይ እንዳ ዓረብ። ኣዝዩ ፅቡቅ እዩ። ንዓይ ከምዚ ዝባኑ ፅቡቅ ይገብረለይ፣ እንደገና ከዓ ልስሉስ ክኸውን ከዓ ይሕግዘኒ ማለት እዩ። ሕጂ ንብሓደ ንዑ ከዓ ሰለስቲኡ ከም ትሪእዎ ዘለኽን ማይ እንዳወሰኩ ፅቡቅ ገይረ ሃርሞ ኣለኹ። ምቕልጣፉ ትሪእዎ ኣለኽን። ሕጂ ከምዚ ኢሉ ፅቡቅ ገይሩ ምስ ተሃረመለይ፣ ከምኡ ኣብዚ ከዓ ብታሕቲ መባኹዕቲ ገይረ ብላዕሊ ከዓ ነቲ ዝለወስክዎ ቢሕቆይ ማለት እዩ። ከምኡውን ሓንቲ ንእሽቶ ማንካ ኣባዓኸ፣ ኩለ ብሓደ ገይረ ከም ትሪኦ ዘለኽን ቅጥን ኣቢለ ክገድፎ እየ። ሕጂ ልክዕ ከምዚ ዝኽሰስ ገይረ እየ ዝገድፎ። እዚ ምሸት ተለዊሰዮ ንንግሆ እየ ዘውፅኦ ማለት እዩ። ኣብዚ እቲ ማይ ከዓ ዝጥቀመሉ ዘለኹ ኣብ ኩሉ ዋላ ኣብቲ ጣፍ ዋላ ኣብዚ ማለት እዩ። ከምዚ ማይ ፀሓይ ዓይነት፣ ብዙሕ ውዑይ ኣይንጠቐም። ውዑይ ተተጠቒምና ክበላሸወና ክእል እዩ ማለት እዩ። ከምኡውን ዝሑል ከዓ ከይዱንጌና ምብኳዕ ማለት እዩ። ፅቡቅ ገይረ ከም ትሪኦ ዘለኽን ቀጠን ዝበለ ፅቡቅ ከም ዝኽሰስ ማለት እስኽን ከም ድሌትክን ከምቲ ኣካሳ ናትክን ቀጢን ተደሊኽን ቀጢን ትገብርኦ። ናተይ ግን ማእኸላይ እየ ዝጥቀም ማለት እዩ። ሕጂ እሳ ከዓ ከዳዲነ ገዲፈያ ንግሆ ኣብ ትሪኦ ኣለኽን እዚ ድሕሪ 3 መዓልቲ እዩ ዝጣፈይ ማለት እዩ። ከም ትሪኦ ዘለኽን ብዙሕ ከማን ውድቕ ኣይበለን፣ ግን ማይ ፅልል ኣቢሉ ተፀኒሑ ፅቡቅ ማለት እዩ። ቁሪ ስለ ዝነበረ ይመስለኒ ክስታይ ኣይኮነን፣ ግን ከምዚ ማይ ፅልል ተይለልና ዝበለፀ ማለት እዩ። ሕጂ ንዑ ከዓ ከም ትሪኦ ዘለኽን ላፋ ክገብር ኣብዚ ማይ ኣፍሊሐ፣ ከምኡውን ፍርቂ በትያ ማንካ ትኸውን ኣምፅኤ ኣብዚ ላፋ ክገብር እዩ። እዚ ላፋ ምስ ዝሓለ ክነእትዎ እቲ ዝበለፀ ማለት እዩ። ወላ ተኽኢልክን ምሸት ላፋ ግበርኦ እሞ ሽዑ ስኢልክን ተሕድርኦ፣ ንግሆ ተሲእኽን ኣብቲ ቢሒቕኩም ተእትውኦ ማለት እዩ። ኣነ ከምኡ እየ ዝገብር ዝበዝሐ ግዜ። እንድሕር ግዜ ዘይብለይ ተኮይነ ግን ንግሆ ግብር ኣቢለ ኖርማል ዝሕል ኣቢለ ድሕሪ 1 ሰዓት ገለ የእትዎ ማለት እዩ። እዚ ሕጂ ድሕሪ 1 ሰዓት የእትየዮ። ዝበለፀ ግን እንተሓዲርልክን ዝበለፀ ማለት እዩ። ተዝሒሉ እዩ ፅቡቅ ዝኸውን። እዚ ጣፍ እንድዒ ላፋ ኣይፃወርን እዩ። ዋላ ቁሩብ ጌርካሉስ ብጣዕሚ እዩ ላፋ ዝበዝሖ። ሕጂ ብኸምኡ ዝሕል ምስ በለ ይሓይሽ። ሕጂ እዚ ብውዑይ ይኮንኩን እትዮ ከም ዝረኣኹኖ ድሕሪ 1 ሰዓት 2 ሰዓት ዝኸውን ዝሕል ምስ በለለ እየ ናብቲ ቢሕቆይ ገልቢጠዮ ማለት እዩ። እቲ ላፋ ኩሉ ከማን ኣይተጠቐምክዎን እቲ ዘዳለኽዎ፣ ምኽንያቱ ከይበዝሓኒ ፈሪሐ። ሕጂ ነዚ ጣፈይ ከዓኒ ቀጣጢነ ከምዛ ትስንከት ገይረ ክገድፋ እየ ማለት እዩ። ክሳብ ሓፍ ዝብለልክን ዋላ 1 ሰዓት ድዩ 2 ሰዓት ድዩ ልዕሊኡ ድዩ ሓፍ ክሳብ ዝብል ማለት እዩ። ሓፍ ኢሉስ ቁሩብ ውድቕ ክሳብ ዝብል እቲ ጣፍ። ሕጂ ከም ትሪኦ ዘለኽን ይቑጥኖ ኣለኹ። ከምዚኣ ጣፍ ትደልያ ተኾንክን ከምዚኣ ጌርክን ሰንከታ ንውራይክን ከዓ ንውራይ ኣዝዩ ፅቡቕ ዘየሕፍረካ ክፅብቕ መዓት እንጀራ እዩ ዝኸውን። ኣነ ሕጂ ከምኡ እየ ዝጥቀም ዝበዝሐ ግዜ። እዚኣ ከዓ እዛ መሓዛይ ክትሪኣ እንድያ። ሓንቲ መሓዛይ ኣማኺራትኒ ከምዚኣ ኢላ፣ ከምዚኣ ጌርኪ ፈትኒ ኢላትኒ ማለት እዩ። ከምኣ ጌረ ምስ ፈተንኳ ከዓ ኣዝያ ዝበለጸት ኮይና ጸኒሓትኒ ማለት እዩ። ከምኣ ጌርክን ፈትና እስኽን ከዓኒ ነንሕድሕድና ንነጋገር ንመሃሃር ማለት እዩ። ከምኡ ካልእ ዝበለጸ ተልዩ እውን ኣብ ቦታ ኮመንት ግደፋለይ። ሕጂ ከም ትሪእዎ ዘለኽን ከም ዝበልኩኽን ዓፍዓፍ ኢሉ ውድቕ ምስ በለ እቲ ጣፈይ ማለት እዩ። ኣብ መበል ሳልሳይ መዓልቲ እየ ላፋ ገይረሉ። ደግመልክን እዚኣ ፊኖ ምስ መሸላ ከዓኒ ሓንቲ ለይቲ ጥራይ እየን ሓዲረን ማለት እዩ። ዝበዛሕኽን ከዓኒ በጃኺ ኣዳልውልና ገለ ትብላኒ ብውሽጢ፣ ሎሚ ኣዳልየልክን ኣለኹ መዓልቲ ኣኺላ። ሕጂ እቲ ጣፍን እቲ ጻዕዳን ሕውስውስ ኣቢለዮ ኣለኹ ከምዚ ገይረ። ኣብዚ እውን ጨው ክገብረሉ እየ ኣነ። ጨው ከማን ቀዲምክን ተእቲኽንኦ ዋላ ጸገም የብሉን፣ ጥራይ ከይወድቀክን ብዙሕ ግዜ ትደንጉዮ እምበር። ሕጂ ኩሉ ሓዋዊሰ ከም ትሪኦ ዘለኽን ኦልረዲ ቀጢነዮ ስለ ዝጸናሕኩ፣ ከዲነ ን1 ሰዓት ዝኸውን ክገድፎ እየ ማለት እዩ። እንተዘይኮይኑ እውን ኣብኡ ከለኽን ኖርማል ክትስንክትኦ ትኽእላ ኢኽን ማለት እዩ። ሕውስውስ ኣቢልክን። ደሓር ከምዛ ትሪኣ ዘለኽን ድሮ መጎጎይ ኣርሲነ ክኻስስ ጀሚረ እየ። ጣይታይ ከዓ ከም ትሪኦ ዘለኽን ዋእ ኣተባባዕኻ ኣብ ቦታ ኮመንቲ እስኪ ጽሕፍ ኣብላ ምስ ረኣኽን ስኢልክን ኣይትውጻእኽን። ኣዝዩ ክጽቡቕ መዓት ከም ትሪኦ ዘለኽን ጣይታ ኮይንለይ፣ ዋላ ምልስላሱ ዋላ ጣዕሙ ኩሉ ነገሩ ኣዝዩ ደስ ዝብል ጣይታ እዩ ኮይንለይ። ብጣዕሚ እዩ ከዓ ደስ ኢሉኒ ማለት እዩ። ሕጂ ከም ዝረኣኽንኦ ንኹሉ ክስንክቶ እየ። ኣብዚ ከዓኒ መጎጎኽን እንዳኸደንክን ማለት እዩ። ሕጂ ሓደ ሓደ ግዜ እንታይ ኮይኑ እቲ እኽሊ ዝኣብየና ክንፈልጦ ኣለና። ዝሒሉ ከሎ ተኻሲስናዮ ጽቡቕ ክመጸልና ኣይክእልን እዩ። ከምኡ እውን ብዙሕ ሓዊ ከሎ ተጌርናዮ ጽቡቕ ክመጸልና ኣይክእልን እዩ። ተን ትፈልጦ ትፈልጦ ኢኽን፣ ተን ዘይትፈልጦ ከምዚ ኮይንኒ፣ ከምዚ ኮይንኒ ዝብላ ኣለዋ ኣሕዋተይ፣ ብኸምኡ እየ ኣብዚ ክስታይ ድገብር ዘለኹ ማለት እዩ። ከም ዝብለክን ዘለኹ እንዳኸደንክን ሓንቲ ካሳ እሞ ሓንቲ ከዓ ትኸድናኣ ማለት እዩ። ከምኡ እንዳገበርክን ቁቁሩብ ክድን ኣቢልክን ክፍት ከሰስ እንዳበልክን ትስንክታ ማለት እዩ። ኣብዚ ሕጂ ኣነ ስለ ዘየርእየክን እቲ ካሜራ ስለ ዝቆርፀ እየ እምበር እንዳኸደንኩ እየ ዝጥቀም። ምኽንያቱ እቲ ዝሕለኒ እያ ጣፍ ስለ ዝኾነ ሓዊ ደሊ እዩ። ከምኡ እቲ ጻዕዳ ተኾይኑ ኖርማል ብዙሕ ሓዊ የድልየካ፣ ጣፍ ተኾይኑ ግን ሓዊ ስለ ዘድልየካ ሓንቲ ትኻስስ እሞ ቁሩብ ክድን ኣቢልካ ከዓ ከምኡ እንዳገበርክን ኩሉ ትስንክትኦ ማለት እዩ። ከም ትሪኣን ዘለኽን ኩሉ ስንክቶ ኣለኹ። ጣይታይ እውን የሐጉሰኒ እዩ ዘሎ። ኩል ሕምሕም እብል ኣሎ ከም ትሪኦ ዘለኽን። ደሓን ካሳ ከዓ ብዙሕ ኣይትገደሳ ኢኽን፣ ከም ድሌትክን ጌርክን ካስኦ ንዓኽን ከም ዝጥዕመክን። ናይ ሎሚ ቪድዮ ከምዛ ትሪኣ ዘለኽን ክትፈትዋ ተስፋ ገብር። ተፈቲኽንኣ ከዓኒ ኣብ ኮመንቲ ምትብባዕኽን ኣይፈለየኒ። ሸር፣ ላይክ፣ ሳብስክራይብ ኣይፈለየኒ እዩ። እቶም ከይተሓለልክን ብኮመንቲ፣ ብሸር፣ ብሳብስክራይብ ተተባባዕኒ ከዓ ካብ ልቢ እየ ዘመስግነክን። ሕጂ እውን ምትብባዕኽን ኣይፈለየኒ እንዳበልኩ እየ ቁሩብ ጥፍእፍእ እብል ኣለኹ፣ ግን ከዓ ኣለኹ። መጻኹ ሕጂ ከዓ መጸክኒ። ከም ትሪኦ ዘለኽን ኩሉ እንዳሰንከትክዎ እየ። ኣዝዩ ብዙሕ ከማን ኮይኑ ምስ ተሓዋወሰ። ሕጂ ኩሉ ከም ትሪኦ ዘለኽን ቀልጥፍ ቀልጥፍ እናበልኩ እየ ዝስንክቶ ዘለኹ። ከምኡውን ዝተፈላለየ ዓይነት ቪድዮታት ኣለክን ኣብ ናይ ቅድም ዘውረድክዎ ማለት እዩ። እተን ሓደሽቲ ተኣትዋ ናብዚ ቻነለይ፣ ኣብቲ ታሕቲ ወሪድክን ዘድልየክን ቪድዮታት ተልዮ ክትሪኣ ትኽእላ ኢኽን ማለት እዩ። ዝተፈላለየ ዓይነት ቪድዮታት፣ ብዙሕ ቪድዮታት ኣለኒ። ኣቲኽን ክትሪኦ ጋብዘክን ማለት እዩ። ኣነሲ ከምዚ ደኣ እንድሕር ጽቡቕ ጣይታ ተወጺኡለይ ብጣዕሚ እዩ ደስ ዝብለኒ። በቃ ዋላ ክስንክቶ እየ ዘይደክም። ከማይ ዶ ትኾና ደስ ድብለክን ጽቡቕ ጣይታ ክወጸልክን ከሎ። ኣወይ ከም ትሪኦ ዘለኽን ሕጂ ጉልሕምሕም ድብል ጣይታ፣ ሱፍ ንህቢ ድዩ ዝበሃል? ስፈ ንህቢ፣ ሶሪ፣ ስፈ ንህቢ ዝመስል ጣይታ ወጺኡለይ ማለት እዩ። ክንደይ ከዓ ክስታይ ትገብር እያ ከይትብላ፣ ክንደይ ነብሳ ትንእድ እያ ከይትብላ፣ ዋ ክንእዳ ኣለኒ ጽቡቕ ጣይታ ተወጺኡለይ ደኣ ግድን እዩ እምበር። ሕጂ እምበኣር ብሩኻተይ ከምዛ ትሪኣ ዘለኽን እያ ትመስል ነይራ ናይ ሎሚ ቪድዮይ። ክትፈትዋኣ ተስፋ ገብር። ተፈቲኽንኣ ከዓኒ ሸር በላኣ ኢኽን። ምትብባዕኽን ኣይፈለየኒ እዩ። ኣብ ቀጻሊ ብኻልእ ቪድዮ ክሳብ ዝምለሰክን ሰሰናዩ።